እዚ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 19 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሓረስቶት ንኡስ ዞባ ሎጎ ዓንሰባ ምህርቶም ብኣጋ ክእክቡ መዘኻኸሪ ቀሪቡ። ኣብ ንኡስ ዞባ ተሰነይ ዝተኻየደ ፈተነ ባህርያዊ ድኹዒ ብሓረስቶት ተቐባልነት ረኺቡ። ኣብ ምምሕዳር ከባቢ ዓዲ መንጎንቲ ልምዓት ምቁር ድንሽ ጽቡቕ ገስጋስ የመዝግብ ኣሎ። ኣሜሪካ ኣብ ልዕሊ ኩባንያታት ሃገሩ ንዘጽደቐቶ ሓድሽ በይናዊ እገዳ ብትሪ ከም ዝኹንኖ መንግስቲ ቻይና ሓቢሩ። መንግስቲ ቬንዙዌላ ህዝባዊ ናዕቢ ንምልዕዓል ከም ዝወጠኑ ዝኸሰሶም ወጻእተኛታት ኣብ ትሕቲ ቀይዲ ኣእትዩ። ዩክሬን ዘቕረበቶ ሓድሽ ናይ ኣጽዋር ጠለብ ኒውክለሳዊ ኲናት ከም ዘስዕብ ፕሬዚደንት ፑቲን ኣጠንቂቑ። ዝርዝር ዜና። ሓረስቶት ንኡስ ዞባ ሎጎ ዓንሰባ ካብ ጸያቕ ማዕጺድ ንምድሓን ዝራእቶም ብእዋኑ ክእክቡ ሞያውያን ሕርሻ ኣዘኻኺሮም። ክኢላ ልምዓት ቡቕሊ ኣቶ ግደይ ዘርእጋብር ሎሚ ዓመት ኣስታት 6,000 ሄክታር ተሓሪሱ ሸሞንተ ዓይነታት ኣእካልን ጥረታትን ከም ዝተዘርአ ብምግላጽ፣ ሓረስቶት ኣብ ምዕቃብ ማይን ሓመድን ዘካየድዎ ጻዕሪ ዓቢ ኣስተዋጽኦ ከም ዝገበረ ኣረዲኡ። ሓላፊ ቤት ጽሕፈት ሕርሻ ኣቶ ፉርዙን ገብረወልዲ ብግዲኡ፣ ሓረስቶት ኣብ ክረምታዊ ሕርሻ ጥራይ ከይተሓጽሩ ናብ መስኖኣዊ ሕርሻ ዝሰጋግርሉ ባይታ ይፍጠር ስለ ዘሎ፣ ስትራቴጂ መኣዛዊ መግቢ ኣብ ኩሉ ንኹሉ ዕላምኡ ከም ዝወቅዕ ዘጠራጥር ከም ዘየለ ኣገንዚቡ። ሓረስቶት ብግዲኦም ኣብ ሕርሻ እቲ ቀንድን ወሳንን ስፍሓት መሬት ዘይኮነ፣ ንዘለካ ስፍሓት ከምቲ ዝግባእ ምክትታልን ምክንኻንን ከም ዝኾነ ብግብራዊ ስራሕ ከም ዝተማህሩ ብምግላጽ፣ ምምሕዳር ንኡስ ዞባን ሚኒስትሪ ሕርሻን ክተሓጋገዝዎም ተላብዮም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ሓረስቶት ኣብ ምዕቃብ ሓመድን ማይን ዘካይድዎ ዘለዉ ጻዕሪ ብምምጓስ፣ ጎኒ ጎኒ እቲ ምህርቲ ብእዋኑ ናይ ምእካብ መስርሕ ሳዕርን ተረፍ መረፍ ምህርትን ብግቡእ ክእክቡ ኣዘኻኺሩ። ኣብ ንኡስ ዞባ ተሰነይ ተጠቃምነት ባህርያዊ ድኹዒ ንምትእትታውን ንምስፋሕን ዝተኻየደ ፈተነ ብሓረስቶት ተቐባልነት ረኺቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሰሚር ጀማል ከቕርቦ እዩ። ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ምስ ኣብነታውያን ሓረስቶት ተወሃሂዱ ተጠቃምነት ፈሳሲ ባህርያዊ ድኹዒ ንምትእትታው ክገብሮ ዝጸንሐ ፈተነ ኣተባባዒ ውጽኢት ተረኺብዎ። ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ነጋሲ የዕብዮ ኣብ ዝሃቦ ሓበሬታ፣ ሚኒስትሪ ሕርሻ ቀመማዊ ድኹዒ ኣብ ኣከባቢ ፍርያትን ጥዕናን ዘውርዶ ዘሎ ኣሉታዊ ሳዕቤናት ብምግንዛብ፣ ሓረስቶት ካብ ተረፍ መረፍ ዓሳን ጻህያይ ባሕርን ብመልክዕ ፈሳሲ ዝዳሎ ባህርያዊ ድኹዒ ከዘውትሩ ከካይዶ ብዝጸንሐ ጎስጓሳት፣ ብደረጃ ንኡስ ዞባ ካብ ዝሓለፈ ዓመት ጀሚሩ ይስራሓሉ ከም ዘሎ ኣረዲኡ። እቲ ፈተነ ኣብ ጀራዲን፣ ክረምታዊ ሕርሻ፣ ከምኡውን ኣብ ሕርሻዊ ልምዓት ተሰነይ ዓሊ ግድር ብዝነጥፉ 173 ሓረስቶት ከም ዝተኻየደ ጠቒሱ ድማ፣ ኣብ ሽጉርቲ ናይ 15 ሚእታዊት ዕቤት ምህርቲ ከመዝግብ እንከሎ፣ ውጽኢቱ ኣብ ምህርቲ ኣእካል ብመልክዕ ኣብ ወቕቲ ቀውዒ ዝፍለጥ እኳ እንተኾነ፣ ካብቲ ናይ ሽጉርቲ ከም ዝዓቢ ኣሚቱ። ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ነጋሲ የዕብዮ ኣብ መወዳእታ፣ ሓረስቶት ሳዕቤናት ቀመማዊ ድኹዒ ተገንዚቦም ዘፍርይዎ መግቢ ውሑስ ንክኸውን ብሓላፍነት ክሰርሑ ብምዝኽኻር፣ ኣብቲ ፈተነ ንዝነጥፉ ሓረስቶት ኣመስጊኑ። ሓረስቶት ብወገኖም፣ ባህርያዊ ድኹዒ ብዙሕ ረብሓታት ስለ ዘለዎ ተመራጺ ምዃኑ ብምግላጽ፣ ብሰፊሑ ንምዝውታሩ ከም ዝሰርሑ ገሊጾም። ኣብ ንኡስ ዞባ መንደፈራ ምምሕዳር ከባቢ ዓዲ መንጎንቲ ቤት ትምህርቲ ሓረስቶት ኣብ ግራት ሓረስታይ ኣብ ዝብል ኣብ ልምዓት ምቁር ድንሽ ጽቡቕ ገስጋስ የመዝግብ ከም ዘሎ ተገሊጹ። መዓልቲ ሓረስቶት ምኽንያት ብምግባር ብ17 ጥቅምቲ ኣብ ዝተኻየደ ርክብ ክኢላ ልምዓት ቡቕሊ ኣቶ ፍስሃየ ተስፋጽዮን፣ ቤት ትምህርቲ ሓረስቶት ኣብ ግራት ሓረስታይ ኣብ መንጎ ክኢላታትን ሓረስቶትን ዘሎ ውህደት ዘዕዝዝ፣ ሜላታትን ጥበብን ስራሕ ዝፈጥር፣ ዝተፈላለየ ርኽበታት ብሓረስቶት ከም ዝረዓም ዝገብር፣ ልምዳውን ስነ ፍልጠታውን ትምህርቲ ኣወሃሂዱ ናብ ግብሪ ዝልውጥ፣ ከምኡውን ናይ ሓባር ኣተሓሳስባ ዝፈጥር ምዃኑ ኣብሪሁ። ኣብ ንጥፈታት ምቁር ድንሽ ዝነጥፉ ክኢላታት ብወገኖም፣ ውሕስነት መግቢ ዜጋታት እኹል መኣዛውን ጥዕናውን ዝተዋሕሰ መግቢ ብርትዓዊ ዋጋ ክረኽቡ ምኽኣል ስለ ዝኾነ፣ ምቁር ድንሽ ብዘለዎ ሃብታም ትሕዝቶ ኣብዚ መዳይ እዚ ዓብዪ ኣስተዋጽኦ ከም ዘለዎ ኣረጋጊጾም። ሓላፊ ቤት ጽሕፈት ሕርሻ ንኡስ ዞባ መንደፈራ ኣቶ በረኸት ተስፋስላሴ፣ ከምኡውን ኣመሓዳሪት ምምሕዳር ከባቢ ዓዲ መንጎንቲ ወይዘሮ ጸሃይነሽ ተስፋጽዮንን ብወገኖም፣ ሓረስቶት ንዝወስድዎ ዘለዉ ተበግሶ ብምምጓስ፣ ካብ ሄክታር ልዕሊ 600 ኩንታል ምህርቲ ዝህብ ልምዓት ምቁር ድንሽ ብሰፊሑ ክዝውተር ኣዘኻኺሮም። ኣብ ምምሕዳር ዞባ ደቡብ ዋና ዳይረክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ ውሕስነት መኣዛዊ መግቢ ንምርግጋጽ ካብ ዝካየድ ጻዕሪ ሓደ ምትእትታው ምቁር ድንሽ ምዃኑ ብምግላጽ፣ ሓረስቶት ኣገዳስነቱን ብልጫታቱን ተገንዚቦም ከዘውትርዎ ተላብዮም። ኣብቲ ዕለት ካብ ምቁር ድንሽ ዝተሰርሐ 13 ዓይነታት መግቢ ንምርኢት ቀሪቡ። ዓንበርበብ ሼር ካምፓኒ ውሽጣዊ ዓቕሙን ካሪክለም ዝውክለን ኩባንያታት ጃፓንን ኣወሃሂዱ ብፍልስፍና ካይዘን ካብ 3 ወርሒ ክሳዕ 1 ዓመት ዘሰልጠኖም 22 ደቂ ኣንስትዮ ዝርከብኦም 74 ኣባላቱ ብ17 ጥቅምቲ ኣመሪቑ። ኣብቲ ኣጋጣሚ ፍልስፍና ካይዘን ብምትግባር ንዝተረኽበ ዓወታት፣ ኣብ ኣሰራርሓ ወይ መስርሕ ንዝተረኽበ ለውጥን ፈጠራን፣ ከምኡውን እቲ ኩባንያ ካብ ዝምስረት ዘካየዶ ስልጠናታት ዘንጸባርቕ ምርኢት ቀሪቡ። ኣካያዲ ስራሕ ዓንበርበብ ሼር ካምፓኒ ኣቶ ግርማይ ኣብርሀ ኣብ ዘስምዖ ቃል፣ ጃፓን ዝመበቆሉ ፍልስፍና ካይዘን ናይ ስራሕ ብልሓት ኮይኑ፣ ኣብ ናይ ስራሕ ዓለምን ፈጠራን እወታዊ ለውጥን ዘየባትኽ ምዕባለን ንምምጻእ ዝዓለመ ምዃኑ ብምጥቃስ፣ ኣብ መላእ ሕብረተሰብ፣ ኣብ መላእ ዓለም ተቐባልነት ዝረክብ ዘሎ ሜላ ከም ዝኾነ ኣብሪሁ። ኣብቲ ኩባንያ ሓላፊ ምምዕባል ዓቕሚ ሰብ ኢንጂነር ናሆም ሚልዮን ድማ፣ ዓንበርበብ ሼር ካምፓኒ ከም ሃገራዊ ትካል ካብ ወከልቱ ዝኾና ትካላት ዝረኽቦ ፍልጠትን ንዓመታት ዘጥረዮ ተመክሮን ናብ ሕብረተሰብ ንምትሕልላፍ ወትሩ ኣብ ጻዕሪ ከም ዝርከብ ገሊጹ። ተመረቕቲ ብወገኖም ንኣገዳስነት ናይቲ ስልጠና ኣብ መዓልታዊ ስርሖም ብምጥቃስ፣ ዓቕሞም ንኸማዕብሉ ብደረጃ ትካል ንዝግበረሎም ዘሎ ወፍሪ ኣመስጊኖም። ካብዚ ምስርት 27 ዓመት ኣቑጺሩ ዘሎ መሰልጠኒ ማእከል ዓንበርበብ ሼር ካምፓኒ መበል 12 ግዜኡ የመርቕ ከም ዘሎ ሰነዳቱ የነጽሩ። ኣብ ንኡስ ዞባ ዓረዛ ምምሕዳራት ከባቢ ዓዲ ንፋስ፣ ዓዲ ቀምሾን ሰብዓን ዘድሊ ቅጥዕታት ንዘማልኡ 30 ደቂ ኣንስትዮ ዝርከብኦም 223 ዜጋታት መሬት ጤሳ ተዓዲሉ። እቲ መስርሕ ቀጻሊ ምዃኑ ዝሓበረ ወኪል ሚኒስትሪ መሬት፣ ማይን ኣከባብን ኣብቲ ንኡስ ዞባ መንእሰይ ዮሃንስ ተወልደ፣ ሕቶ ኣቕሪቦም ኣብዚ ናይ ሕጂ ዘይተመለሰሎም እቲ ዘድሊ ቅጥዕታት ምስ ዘማልኡ ከም ዝወሃቦም ኣነጺሩ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ እቲ መስርሕ ዕደላ መቐጸልታ ናይቲ በብእዋኑ ክካየድ ዝጸንሐ ተመሳሳሊ መደባት ከም ዝኾነ ብምጥቃስ፣ ዓዲ ምስ ዝመዘዘቶም ኣባላት ኮሚቴ ጤሳን ኣመሓደርቲ ከባብን ኣነባበርትን ክትወሃሃድ፣ ኣባላት ኮሚቴ ጤሳ፣ ኣመሓደርትን ኣነባበርትን ድማ ንመምርሒ ኣዋጅ መሬትን ምስኡ ዝኸይድ ሕጋጋትን ተኸቲሎም ብዕቱብ ክሰርሑ ኣዘኻኺሩ። መሬት ዝተዓደሉ ብግዲኦም ዝተሰምዖም ሓጎስ ድሕሪ ምግላጽ፣ ኣብቲ ግቡእ መዓልኡ ከም ዘውዕልዎ ኣረጋጊጾም። ኣባላት ሃማደኤ ኣብ ምምሕዳር ከባቢ ኡሮታ ንኡስ ዞባ ኣስማጥ ኣብ ምስራሕ ዲጋን ካልእ ልምዓታዊ መደባትን ተዋፊሮም ንዝርከቡ ኣባላት ሓይልታት ምክልኻል ኤርትራ ክፍለ ሰራዊት 34 ናይ ምሳሕን ምዝንጋዕን እንግዶት ወዲበን። ሓላፊት ሃማደኤ ኣብቲ ምምሕዳር ከባቢ ወይዘሮ ጅምዕያ ዓብደላ ኣብ ዘስማዓቶ ቃል፣ ህዝቢ ኡሮታ ብሓፈሻ ኣዴታት ድማ ብፍላይ ዝስተ ማይ ንምርካብ ንነዊሕ ሰዓታት ኣድካሚ መገዲ ይጓዓዛ ከም ዝነበራ ብምዝካር፣ እታ ትስራሕ ዘላ ዲጋ ነባሪ ፍታሕ ከተምጽኣለን ልዑል እምነት ከም ዘለወን ገሊጻ። ኣመሓዳሪ ምምሕዳር ከባቢ ኡሮታ ኣቶ ኢብራሂም መሓመድ ስዒድ ብግዲኡ፣ እቲ ብኣባላት ሃማደኤ ዝተወደበ መደብ ነቶም ጸገማት ህዝቦም ንምቅላል ለይትን መዓልትን ኣብ ስራሕ ተዋፊሮም ዝርከቡ ኣባላት ሓይልታት ምክልኻል ምስጋና ንምቕራብ ዝዓለመ ከም ዝኾነ ኣብሪሁ። ኣዛዚ ብርጌድ ተጋዳላይ ተኽለ ሃይለ ብወገኑ፣ እቲ መደብ ፍናኖም ዘበርኽ ምዃኑ ብምሕባር፣ ንህዝቢ ኡሮታ ብሓፈሻ ንኣዴታት ድማ ብፍላይ ኣመስጊኑ። ኣመሓዳሪ ንኡስ ዞባ ኣስማጥ ኣቶ መሓረና ተኽለኣብ ከኣ፣ እቲ መደብ ኣካል ናይቲ በብኸባቢኡ ንሓይልታት ምክልኻል ዝግበር ናይ ምስጋና እንግዶት ከም ዝኾነ ብምጥቃስ፣ ንወደብቱ ሞጊሱ። ምምሕዳር ከባቢ ኡሮታ ሓንቲ ካብ ሸሞንተ ምምሕዳራት ከባቢ ንኡስ ዞባ ኣስማጥ ኮይና፣ ካብ ሓውሲ ከተማ ኣስነዳ 38 ኪሎ ሜተር ንሸነኽ ምዕራብ ትርከብ። ዝኸበርኩም ተኸታተልትና፣ ዜናታት ወጻኢ ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣሜሪካ ኣብ ልዕሊ ክልተ ኩባንያታት ሃገሩ ንዘጽደቐቶ ሓድሽ በይናዊ እገዳ ብትሪ ከም ዝኹንኖ መንግስቲ ቻይና ሓቢሩ። ምምሕዳር ፕሬዚደንት ጆ ባይደን፣ እተን ኩባንያታት ምስ ትካላት ሩስያ ምትእስሳር ከም ዝጸንሐት ብምጥቃስ እዩ እቲ እገዳ ወሲኑ። እቲ ስጉምቲ ፍልልያት ክልቲአን ሃገራት ንምጽባብ ንዝካየድ ዘሎ ዲፕሎማስያዊ ጻዕሪ ብኣሉታ ዝጸሉ ምዃኑ ሚኒስትሪ ጉዳያት ወጻኢ ቻይና ወቒሱ። ኣሜሪካ ኩሉ መዳያዊ ገስጋስ ህዝባዊት ሪፓብሊክ ቻይና ንምድራት ኣብ ልዕሊ ትካላታ በይናዊ እገዳታት ከተጽድቕ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ቻይና እውን መልሰ ግብሪ ክትህበሉ ምጽንሓ የረድኡ። በይናዊ ዘይሕጋዊ እገዳታት ካብ ቀንዲ መሳርሒ ዕብለላ ኣሜሪካ ኮይኑ ከም ዘሎ ይግለጽ። መንግስቲ ቬንዙዌላ ህዝባዊ ናዕቢ ንምልዕዓል ከም ዝወጠኑ ዝኸሰሶም ሰለስተ ኣሜሪካውያን ዝርከብዎም ሓሙሽተ ወጻእተኛታት ኣብ ትሕቲ ቀይዲ እትዩ። እቲ መደብ መቐጸልታ ናይቲ ኣሜሪካን መሻርኽታን ኣንጻር ሃገሩ ከካይድኦ ዝጸንሓ ሽርሒ ምዃኑ ሚኒስትሪ ጉዳያት ወጻኢ ቬንዙዌላ ወቒሱ። ሓይልታት ጸጥታ ቬንዙዌላ ኣብ ዝሓለፈ ወርሒ መስከረም እውን ንፕሬዚደንት ኒኮላስ ማዱሮ ንምቕንጻል ከም ዝወጠኑ ዝገለጽዎም ሰለስተ ኣሜሪካውያን ዝርከብዎም ሽዱሽተ ወጻእተኛታት ከም ዝሓዙ ምግላጾም ዝዝከር እዩ። መንግስቲ ቬንዙዌላ እቲ ሽርሒ ማእከላይ ወኪል ስለያ ኣሜሪካ ዝወደቦ ምዃኑ ብምኽሳስ ከም ዝኸሰሰ፣ ኣሜሪካ ግና ኣሉታዊ ምላሽ ከም ዝሃበትሉ ይሕበር። ኣሜሪካ ኣንጻር ሃገሩ እተካይዶ ዲፕሎማስያዊ፣ ቁጠባውን ፖለቲካውን ውዲት ኣሓይላቶ ከም ዘላ እዩ መንግስቲ ቬንዙዌላ ዝወቅስ። ምምሕዳር ፕሬዚደንት ጆ ባይደን ኣብ ዝሓለፈ ወርሒ ሓምለ ኣብ ቬንዙዌላ ንዝተኻየደን ፕሬዚደንት ኒኮላስ ማዱሮ ዝተዓወተሉን ውጽኢት ምርጫ ኣፍልጦ ከም ዘይህቦ ምሕባሩ ይፍለጥ። ኣሜሪካ ኣብ ልዕሊ ቬንዙዌላ ኣጽኒዓቶ ዘላ እገዳ ልዕሊ 700 ቢልዮን ዶላር ዝግመት ቁጠባዊ ክሳራ ኣውሪዱ ከም ዘሎ እዮም ጸብጻባት ዝገልጹ። ፕሬዚደንት ሩስያ ቭላድሚር ፑቲን ዩክሬን ንዘቕረበቶ ሓድሽ ናይ ኣጽዋር ጠለብ ኒኩሌሳዊ ኲናት ከም ዘስዕብ ኣጠንቂቑ። ፕሬዚደንት ዩክሬን ቮሎዲሚር ዜሌንስኪ ሃገሩ ኣባል ኔቶ ክትከውን ክፍቀደላ እንተዘይኮይኑ ኒኩሌሳዊ ኣጽዋር ከተማዕብልን ክትዓጥቕን እዩ ብ18 ጥቅምቲ ነቲ ኪዳን ሓቲቱ። ኔቶ ንሕቶ ዩክሬን ምስ ዘተግብር እቲ እናኸረረ ዝኸይድ ዘሎ ኲናት ዩክሬን ዝኸፍአ ኣንፈት ክሕዝ ምዃኑ ፕሬዚደንት ፑቲን ገሊጹ። ኒኩሌሳዊ ኣጽዋር ጥራይ ዘይኮነ፣ ዩክሬን ነዊሕ ርሕቀት ዝውንጨፍ ሚሳይል ተጠቒማ ኣብ ልዕሊ ሩስያ መጥቃዕቲ ምስ እተካየድ ሳዕቤናቱ ቀሊል ከም ዘይከውን ፕሬዚደንት ፑቲን ከጠንቅቕ ጸኒሑ እዩ። መራሒት ኔቶ ዝኾነት ኣሜሪካ ነቲ ሚሳይላት ናብ ዩክሬን ንምልኣኽ ተሰማሚዓ ከም ዘላ ዝፍለጥ እዩ። ኣባላት ኔቶ ንሩስያ ንምድኻም ዘበገስኦን ልዕሊ 2 ዓመታት ኣቑጺሩ ዘሎን ኲናት ዩክሬን እናሰፍሐ ይኸይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ኪዳን ሰሜን ኣትላንቲክ ኔቶ ንዩክሬን ዘየቋርጽ ደገፍ ከም ዝገብር ደጊሙ ገሊጹ። እቲ ኪዳን ነዚ ዝሓበረ ብ18 ጥቅምቲ ኣብ ቤልጁም ኣብ ዝተኻየደ ናይ ሚኒስተራት ምክልኻል ርክብ እዩ። ጸጥታ ዩክሬን ልዕሊ ዝኾነ እዋን ከም ዘገድሶ ዝገለጸ ኔቶ፣ ነታ ሃገር ዝገብሮ ወተሃደራውን ጸጥታውን ደገፍ ብዓይነትን መጠንን ክብ ከም ዘብሎ ኣብቲ ኣብ ከተማ ብራስለስ ዝተኻየደ ርክብ ኣነጺሩ። ኣባላት ኔቶ ብተናጸል ምስ ዩክሬን ወተሃደራውን ጸጥታውን ስምምዓት ክኽትማ ምጽንሐን ዝፍለጥ ኮይኑ፣ መራሒት ናይቲ ኪዳን ዝኾነት ኣሜሪካ ንነዊሕ እዋን ዝጸንሐት ጸጥታዊ ውዕል ምስታ ሃገር ከም ዝፈረመት ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኪዳን ሰሜን ኣትላንቲክ ኔቶ ኣብ ዞባ ኣርክቲክ ህላዊኡ ንምውሓስ ዘካየዶ ወፍሪ ከም ዘሐይሎ ኣፍሊጡ። ከም ኣካል እቲ ውጥን ኣብቲ ዞባ ተወሳኺ ናይ መራኸቢታት ሳተላይት ንምውዳድ ወዲቡ ከም ዘሎ ሓቢሩ። ህዝባዊት ሪፓብሊክ ቻይናን ብራዚልን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። እቲ ስምምዕ ብ17 ጥቅምቲ ኣብ ቻይና ምብጻሕ ዝፈጸመ ልኡኽ ብራዚል ምስ ሚኒስተር ጉዳያት ወጻኢ ዋንግ ዩ ኣብ ከተማ ቤጂንግ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣብ ምምዕባል ንግዲ፣ ትሕተ ቅርጺ፣ ጥዕና፣ ኢንዱስትሪ፣ ተተካኢ ጸዓትን ካልእ ጽላታትን ክትሓጋገዛ ምዃነን ኣፍሊጠን። ህዝባዊት ሪፓብሊክ ቻይናን ብራዚልን ዞባውን ዓለማውን ጸጥታ ንምውሓስ ብሓባር ከም ዝሰርሓ እውን ኣብቲ ርክብ ኣነጺረን። ቻይና ምስ ብራዚል ጥራይ ዘይኮነት፣ ምስ ካልኦት ሃገራት ደቡብ ኣሜሪካ ዘለዋ ኩሉ መዳያዊ ዝምድናታት ንምድንፋዕ ትሰርሕ ከም ዘላ እውን ገሊጻ ኣላ። ዜና ንምፍጻም ኣርእስታቱ ከዘኻኽረኩም። ሓረስቶት ንኡስ ዞባ ሎጎ ዓንሰባ ምህርቶም ብኣጋ ክእክቡ መዘኻኸሪ ቀሪቡ። ኣብ ንኡስ ዞባ ተሰነይ ዝተኻየደ ፈተነ ባህርያዊ ድኹዒ ብሓረስቶት ተቐባልነት ረኺቡ። ኣብ ምምሕዳር ከባቢ ዓዲ ሞንጎንቲ ልምዓት ምቁር ድንሽ ጽቡቕ ገስጋስ የመዝግብ ኣሎ። ኣሜሪካ ኣብ ልዕሊ ኩባንያታት ሃገሩ ንዘጽደቐቶ ሓድሽ በይናዊ እገዳ ብትሪ ከም ዝኹንኖ መንግስቲ ቻይና ሓቢሩ። መንግስቲ ቬንዙዌላ ህዝባዊ ናዕቢ ንምልዕዓል ከም ዝወጠኑ ዝኸሰሶም ወጻእተኛታት ኣብ ትሕቲ ቀይዲ ኣእትዩ። ዩክሬን ንዘቕረበቶ ሓድሽ ናይ ኣጽዋር ጠለብ ኒውክሌሳዊ ኲናት ከም ዘስዕብ ፕሬዚደንት ፑቲን ኣጠንቂቑ። ንሰዓት ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።